መስትያት ቤትና። ጽርግያታትና ሓባጥ ጎባጦም፣ ዓቐበ ቁልቁሎም፣ ምጽባቦም፣ ዝተፈላለየ ኣሉታዊ ጎንታቶም ኣብ ግምት ኣቲኻ፣ ነቲ ናይ ቁጠባና ዕብየት፣ ናይ ምህርትና ምብርካት ኣየበርክትን እዩ ዘሎ። እስኪ ሓባጦ ጎባጦ ዘይብሉ ብለጥ ዝበለ ጽርግያታት ኣቢለ ካብ ሓንቲ ኣፍሪቃዊት ሃገር ናብ ሓንቲ ካልእ ኣፍሪቃዊት ሃገር ብመኪና ተጓዒዘ ዘጥረኽዎ ተመክሮ ከካፍለኩም። ካብ ከተማ ካምፓላ ኡጋንዳ ናብ ርእሰ ከተማ ሩዋንዳ ናብ ኪጋሊ ንምብጻሕ ኣስታት 500 ኪሎ ሜትር ዝንውሓቱ መንገዲ ክትጓዓዝ ኣለካ። ብነፋሪት ናይ ፍርቂ ሰዓት ዝኣክል ሓጺር በረራ እዩ። ዝኾነ ትሪኦ ነገር ግን የለን። ነዚ እየ ኸኣ ናይ ኣስታት 8 ሰዓታት ጉዕዞ ብመኪና ክጓዓዝ መሪጸ። ብኣዝዩ ሕሱር ዋጋ ብኣውቶቡሳት ምጋሽ ዝከኣል እኳ እንተኾነ፣ ኣነ ግን ንዝያዳ ነጻነት ብመኪና እየ ነቲ መገዲ ከይደዮ። ኣብ ፈለማ እቲ መስመር ከም መብዛሕትኡ ናይ ምብራቕ ኣፍሪቃ ጽርግያታት ምቹእ ኣይክኸውንን እዩ ኢለ ገሚተ ነይረ። ምስ ኣተኽዎ ግን ኣመና ተደኒቐ። ለማጽ፣ ለጥ ዝበለ፣ ብፍላይ ብቐትሪ ውሕስነት ዘለዎ ኮይኑ ረኺበዮ። መራሕ መኪና ካብ ኡጋንዳን ካብ ሩዋንዳን ዝውለድ ስለ ዝኾነ፣ ንኽልቲኤን ሃገራት ጽቡቕ ገይሩ እዩ ዝፈልጠን። ኣብ መንገዲ ዘሎ ክፍለጥ ዘለዎ ነገራት ኩሉ ኸኣ ይገልጸለይ ነይሩ። ጉዕዞ ተጀሚሩ። ካብ ካምፓላ ናይ 70 ኪሎ ሜትር ኣቢልና ምስ ከድናን ናብ ከተማ ማሳካ ናይ 30 ኪሎ ሜትር ኣቢሉ ምስ ተረፈናን ንዕረፍቲ ካብ መኪና ወረድና። ብዙሓት በጻሕቲ ሃገር ኣብ ሓንቲ ቦታ ኮይኖም ስእሊ ይሰኣሉ ነይሮም። እቲ ቦታ መስመር ቅናት ምድሪ፣ ማለት እቲ ንዓለምና ንሰሜንን ደቡብን ናብ ክልተ ዝመቅል መስመር ዝርከበሉ ቦታ እዩ። ብጂኦግራፊ ኸኣ 0 ዲግሪ ይብልዎ። ናይ ምድርና ማእከላይ ቦታ ከም ማለት እዩ። ኣዝዩ ሰሓቢ እዩ። ኣነ እውን ስእሊ ወሰድኩ። ጉዕዞና ቀጸልና። ንኸተማታት ማሳካን ምብራራን ኡጋንዳ ሓሊፍና ኸኣ ኣብ ዶብ ኡጋንዳን ሩዋንዳን በጻሕና። ቪዛ ንምሕታትን ንተፍትሽን ካብ መካይንና ምስ ወረድና፣ እቲ ናይ ዶብ ኣሰራርሓ ኣዝዩ ዝገርም ኮይኑ ረኺበዮ። ቪዛ ብ50 ዶላር ብቕጽበት ኣብቲ ዶብ ክወሃበካ ይኽእል። መሬት ሩዋንዳ ቅድሚ ምእታውካ ፈለማ ኣእዳውካ ክትሕጸብ ትሕበር። ብድሕሪ እዚ ክኢላታት ሕክምና ብማሽን መዐቀኒ ረስኒ ኣብ ግንባርካ ይዕቅኑኻ። ሒዝካዮ ዝመጻኻ ንብረት ካብ መኪና ወጺኡ ልክዕ ከም ኣብ መዕርፎ ነፈርቲ ብኮምፒተር ይፍተሽ ወይ ስካን ይግበር። ገያሻይ እውን ከምኡ። ድሕሪ እዚ ኩሉ ጉዕዞ ንምቕጻል መስርሕ ተወዲኡ ማለት እዩ። ኣነ እውን ምስ መራሒ መኪናይ ናብ ኪጋሊ ገጸይ ተበገስኩ። ኣብ ኡጋንዳ መካይን ብጸጋም ወገን እየን ዝዝወራ። ዶብ ምስ ሓለፍና ግን ኣብ ሩዋንዳ ብየማን ክንሕዝ ነይሩና። ኣብ ሩዋንዳ ዝጸናሓና ጽርግያ ካብቲ ናይ ኡጋንዳ ኣመና ዝሓሸን ምዕቡልን እዩ። ንፍጥነት ዝቆጻጸሩ ካሜራታት ከኣ ፈቐድኡ ኣለዉ። ስለዚ ቀስ ኢልና ክንጓዓዝ ነይሩና። ንግሆ ካብ ካምፓላ ዝተበገስና ብሰላም ናብ ኪጋሊ ምስ ኣተና፣ እንትርፎ ዕረፍቲ ምውሳድ ካልእ ዝገብሮ ኣይነበረንን። ኣብ ኡጋንዳን ኣብ ሩዋንዳን ምሉእ ሓያል ፍጥነት ዘለዎ ናይ ኢንተርነት ኣገልግሎት ስለ ዘሎ፣ ኣብ ጉዕዞ ኮይንካ ከይተረፈ ደስ ዝበለካ ሆቴል ወይ ጌስት ሃውስ ክትሕዝ ትኽእል። ካብቲ ጫውጫውታን ዕግርግርን ዝበዝሖ ጎደናታት ካምፓላ ወጺኻ ኣብ ኪጋሊ ክትዛወር እንከለኻ ፍጹም ህድኣት እዩ ዝስምዓካ። ኣብ ኪጋሊ ናይ ትራፊክ ሕጊ ኣሎ። ኩሉ ነገር ስርዓቱን መስመሩን ዝሓለወ እዩ። ኣብ ኡጋንዳ ብፍላይ ኣብ መስመር ጎደና ጋባ ሮድ ማእለያ ዘይብሎም ብኤርትራውያን ዝውነኑ ትካላት ተዓዚበ ነይረ። ቤት መግብታት፣ ናይ ውራይ ኣዳራሻት፣ ቤት መሸጣ ኣልባሳት፣ ጋራጃት፣ ኮታስ ኩሉ ዓይነት ትካላት ከፊቶም ክንቀሳቐሱ ርእየ። ስለዚ ኤርትራውያን ስደተኛታት ኣብ ኡጋንዳ ከውፍሩ ይኽእሉ እዮም። ኩሉ በብዓቕሙ ክሰርሕ ትርእዮ። ክሳብ ፋብሪካታት ከፊቶም ንደቂ ዓዲ ናይ ስራሕ ዕድላት ዝፈጠሩ ኤርትራውያን ረኺበ ነይረ። ኣብ ሩዋንዳ ብዝሒ ኤርትራውያን ከምቲ ናይ ኡጋንዳ እኳ እንተዘይኮነ፣ መንግስቲ ሩዋንዳ እውን ኣብ ሃገሩ ደቂ ዓድን ወጻእተኛታትን ብማዕረ ወፍሪ ክገብሩ ኣመና እዩ ዘተባብዕ። ኣብ ሩዋንዳ ገንዘብን ፍልጠትን ኣለኒ ኢሉ ንወፍሪ ዝመጸ ወጻእተኛ ብቕጽበት ስራሕ ክጅምር ይተባባዕ። ዘሎ ኣገልግሎት ኣመና ዝድነቕ እዩ። ኣነ ኣውፋሪ ኣይኮንኩን። ከምዚ ሕጂ ትከታተልዎ ዘለኹም መደብ ንምቕራብ እየ ናብተን ሃገራት ገይሸ። ኮይኑ ግን እቲ መንግስቲ ሩዋንዳ ቀሊል ዝኾነ ናይ ወፍሪ ፖሊሲ ኣለዎ ዝበሃል ብወረ ዝሰማዕክዎ ነገር ብኣካል ከረጋግጾ ስለ ዝደለኹ፣ ናብቲ ንኣውፈርቲ ተባሂሉ ዝተዳለወ ናይ መንግስቲ ቤት ጽሕፈት እየ ክኸይድ ወሲነ። ኣብ ማእከል ከተማ ኪጋሊ እዩ ዝርከብ። RDB ብዝብል ኣሕጽሮተ ቃል እዩ ዝጽዋዕ። ክዝርዘር እንከሎ ሩዋንዳ ዴቨሎፕመንት ቦርድ ማለት እዩ። ኣውፈርቲ ናብዚ ቤት ጽሕፈት መጺኦም ኣብ ዝመረጽዎ ዓውዲ ንምውፋር ካብ ሓፈሻዊ ሓበሬታ ክሳብ ናይ ንግዲ ልቸንሳ ምውጻእ ዝኸይድ ጉዳያቶም የሳልጡ። ኣብ ቀርኒ ኣፍሪቃ ወይ ኣብ ሃገርና ናብ ቤት ጽሕፈታት ምስ ኣተኻ ዘሎ ኣቀባብላ መቸም ንፈልጦ ኢና። ኣብ ሩዋንዳ ግን ኣዝዩ ዝተፈለየ እዩ። ንኣውፈርቲ ዝወሃብ ክብረትን ትሕትናን መግለጺ የብሉን። ኣብኡ ዝጸንሓትና ሰራሕተኛ ንዓይን ነቶም ምሳይ ዝነበሩን እንታይ ደሊና ከም ዝመጻና ንምፍላጥ ምስ ተወከሰትና ንሓበሬታ ከም ዝመጻና ሓበርናያ። ናብ ሓደ ክፍሊ ወሲዳ ማይ ብምቕዳሕ ከኣ ኣብታ ሃገር ዘሎ ናይ ወፍሪ ዕድላት ከመይ ከም ዝመስል ብዝርዝር ኣረድኣትና። ኣብ ሕርሻ ከምዚ ክትገብሩ ትኽእሉ፣ ኣብ ሪል ስቴት ከምዚ፣ ኣብ ንግዲ ከምዚ፣ ኮታስ ኩሉ ሓበሬታ ሓደ ብሓደ ኣረድኣትና። ብድሕሪ እዚ ሕቶታት እንተለና ከይተሰከፍና ከነቕርበላ ዕድል ሂባትና። ኣብ ሩዋንዳ ጉቦን ብላዕን ዘይሕሰብ እዩ። ብርግጽ ጉቦ ዘይብሉ ሃገር የለን። ኣብ ሩዋንዳ ግን ተኽእሎታቱ ኣዝዩ ጸቢብ እዩ። እቲ ዝነበርናዮ ህንጻ ካብ ጽሬቱ ክሳብ ኣገልግሎቱ ኣብ ቀዳማይ ዓለም ከም ዘለኻ እዩ ዝስምዓካ። ተስፋ ብተስፋ ከኣ ይገብረካ። ሃገረይ እንተዝኸውን ኢልካ እውን ትምነ። ካብኡ ምስ ወጻኹ ነታ ጽርይቲ ትበሃል ከተማ እየ ክዕዘባ ተሃዊኸ። ንኹላ እታ ከተማ እውን ኮሊለ ተዓዚበያ። ዘመናዊ ስታድየም፣ ኮንቨንሽን ሰንተር፣ ቤተ መዘክራት፣ ቤት መግብታት፣ ፓርክታትን ካልኦትን እናኾለልኩ በጺሐዮም። ብፍላይ ኣብታ ከተማ ዘለዉ ጽርግያታት ሓባጦ ጎባጦ የብሎምን። ኣዝዮም ብስነ ስርዓት ዝተሃንጹ እዮም። ተሃኒጾም ግን ኣይተወድኡን። ወትሩ ኣብ ምህናጽ እዮም ዝርከቡ። በዚ ኸኣ ዓመታዊ እታ ከተማ ካልእ መልክዕ እናሓዘት እያ ትመጽእ። ሓድሽ ነገር ኣይጠፍእን እዩ። እዛ ኣብ 94 መሰክሕ ዓለም ዝኾነ ጆኖሳይድ ዘጋጠማ ተስፋ ዘይነበራ ሃገር ሎሚ መስሕብ በጻሕቲ ሃገርን ኣውፈርትን ኮይና ኣላ። ስንፍና ኣይረኣዮምን። ንበጻሕቲ ሃገር ዝተዳለዉ ሆቴላት ዋላ ውሽጦም ከይኣተኻ ኣብ ቅርዓቶም ኮይንካ ሻሂ እንተሰቲኻ ጥራሕ መንፈስካ ዘሐድሱ እዮም። ልሙዕ ቀጽሪ፣ ህዱእ መንፈስ ዘለዎ ከባቢ ስለ ዝኾነ ዳርጋ ከም መድሃኒት ኣእምሮ ክውሰድ ይከኣል። ከምቲ ኣብ መእተዊ ዝሰማዕኩሞ ዓይነት ሰነፋት መራሕቲ ዘለወን ሃገራት መራሕተን መልሓስ ጥራሕ ስለ ዘንውሑ ኣብ ዘይትግበር መብጽዓታት እየን ዝነብራ። ንሕና ኸኣ ዕድል ኣይገበርናን። ጽርግያታትና ተቦጃጂሎም እዮም፣ ሓባጦ ጎባጦ እዮም እናበለ ዓመት ዓመት ኣብ ቃለ መሕትት ዝዛረብ መራሒ ተዓዲሉና። ንዝተቦጅለን ንዝጎበጠን ክደፍንን ከቕንዕን ዘይፍትን ናይ ስራሕ መንፈስ ዘይብሉ ናይ ድኽነት ፖሊሲ ሓንጺጹ ኸኣ ይቕጽል ኣሎ። ኤርትራውያን ድማ ኣብተን ካብ ህዝበን ሓሊፈን ንወጻእተኛታት ናይ ወፍሪ ዕድላት ዝኸፈታ ሃገራት እናወሓዘ ክሰርሕ ይፍትን ኣሎ። እንታይ ደኣ ክገብር? ነዚ ዘይርድኦም ደገፍቱ ካብ ኢሳያስ ያኢ ልምዓትን ወፍርን ክረኽቡስ ኢሳያስ ክዛረብ እዩ እናኽሰምዑ ናይ ለውጢ ቃላት ከስተማቕሩ ሃህ ክብሉ ይረኣዩ። ንኣብይ ጸሪፍዎ ኣይገደፈሉን ኢሎም ዝተሰራሰሩ እውን ኣለዉና። ብዝኾነ ንመሪሕነት ህግደፍ ዝኸውን ቃላት የብለይን። ካብ ዝነበረኒ ናይ ኣፍሪቃ ጉዕዞ ግን ብዙሕ ተማሂረ ተመሊሰ። ንዕኦም የማስለና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።